እዚ ኣፎት ሜድያ እዩ። ሰላም ጥዕና ሃበልና። ኣብ ዝተፈላለየ ኩነታትን ቦታን ኮይንኩም ምድላዋት ኣፎት ሜድያ ትከታተሉ ክቡራትን ክቡራናን፣ ነዚ ሰዓት እዚ ዝተዋደዱ ሓፀርቲ እዋናዊ ምዕባለታት ሒዝናልኩም ቀሪብና ኣለና። ሓበራዊ ፃንሒትኩም ምሳና ክኸውን ብምዕዳም ናብ ዝርዝራቶም ተሰጋጊርና። ብቐዳምነት ቀንዲ ቀንዲ ነጥብታት ዜና። ልኡኻት መንግስቲ ኣሜሪካ ንጉዕዞ ፍሉይ ልኡኽ ሕብረት ኣፍሪካ ኣብ ቀርኒ ኣፍሪካ ስዒቡ ናብ መቐለ ከም ዝኣትዉ ተረጋጊጹ። ስርዓት ብልጽግና ኣብ ትግራይ ኣብ ግድብ ሃይድሮ ኤሌክትሪክ ተከዘ ሓዱሽ መጥቃዕቲ ነፈርቲ ንምክያድ ዝወሰነ ውሳነ ብዝምልከት ሓዱሽ ሓበሬታ ወፂኡ ኣሎ። እዚ ዜና ዝስማዕ ዘሎ ሓይሊ ኣየር ኢትዮጵያ ኣብ ልዕሊ ጽምዶ ዝፈጠሩ ሓይልታት መጥቃዕቲ ነፈርቲ ከም ዝፍጽም ድሕሪ ምሕናዩ እዩ። እዚ ከም ዘሎ ኮይኑ ውግእ ሰልቺና እዩ፣ ኣብ ትግራይ ውግእ ከይውላዕ ክብል ኡጋንዳዊ ጀነራል ኣፍሊጡ። ኪዳን ዕጡቓት ሓይልታትን መጥቃዕቲ ሰብ ኣልቦ ነፈርቲ ፌደራል ኣብ ትግራይን ሓዱሽ ኲናት ከልዕል ከም ዝኽእል መጠንቀቕታ ኣቕሪቡ ኣሎ። ናጽነታ ባዕላ ዝኣወጀትን ምስ ኢትዮጵያ ስምምዕ ወደብ ዝፈረመትን ሶማሊላንድ ኣብታ ኣፍልጦ ዝሃበታ እንኮ ሃገር እስራኤል ፈላሚ ኤምባሲ ክትከፍት እንከላ፣ ኣብ ጉዳይ ኢትዮጵያን ሱዳንን ተገራጫዊ መርገጺ ዝሓዛ ግብጽን ዩናይትድ ዓረብ ኢማራትን ሓበራዊ ዘተ ምክያደን ኣዘራራቢ ኮይኑ ኣሎ። ነዚኣቶምን ካልኦት ኣገደስቲ ምዕባለታትን ኣፎት ሜድያ ሰዓት ከስምዐኩም እዩ። ምሳና ጽንሑ። ብቐዳምነት፣ ናጽነታ ባዕላ ዝኣወጀትን ምስ ኢትዮጵያ ስምምዕ ወደብ ዝፈረመትን ሶማሊላንድ ኣብታ ኣፍልጦ ዝሃበታ እንኮ ሃገር እስራኤል ፈላሚ ኤምባሲ ክትከፍት እንከላ፣ ኣብ ጉዳይ ኢትዮጵያን ሱዳንን ተጋራጫዊ መርገጺ ዝሓዛ ግብጽን ዩናይትድ ዓረብ ኢማራትን ሓበራዊ ዘተ ምክያደን ኣዘራራቢ ኮይኑ። ኣብቲ ትማሊ ኣብ ኢየሩሳሌም ዝተፈጸመ ስነ ስርዓት፣ ኣብታ ሃገር ምብጻሕ ዘካይድ ዘሎ ፕረዚደንት ሶማሊላንድ ዓብድራሕማን መሓመድ ዓብዱላሂ ኢሮ ተረኺቡ ነይሩ። እስራኤል ኣብ ዝሓለፈ ወርሒ ታሕሳስ ከም ናጻን ሉዓላዊትን ሃገር ኣፍልጦ ከም ዝሃበታ ይዝከር እዩ። ንስጉምቲ እስራኤል ብትሪ ዝተቓወመት ሞቓድሾ፣ ሶማሊላንድ ዘይትቑረስ ኣካል ዓባይ ሶማልያ ምዃና እያ ትኣምን። ቻይና፣ ሕብረት ኣፍሪካ፣ ቱርኪ፣ ስዑዲ ዓረብን ኤርትራን ዝርከብዎም ወገናት ነቲ ኣፍልጦ ምንቃፎም ይዝከር። ኮሚሽን ሕብረት ኣፍሪካ ንሶማሊላንድ ዝወሃብ ዝኾነ ይኹን ኣፍልጦ ብምንጻግ፣ ንሓድነትን ሉዓላውነትን ሶማልያ ንምኽባር ዘለዎ መርገጺ ኣነጺሩ ነይሩ። ዒሮ ምስ ቀዳማይ ሚኒስተር ቤንጃሚን ኔታንያሁ ዝርከቦም ላዕለዎት ሰበ ስልጣን እስራኤል ብምርኻብ፣ ኣብ መንጎ ክልቲአን ሃገራት ብዛዕባ ዝህሉ ምትሕግጋዝ ክላዘብ ቀንዮም። እቲ ኤምባሲ ኣብ ኢየሩሳሌም ምኽፋቱ እውን ተባዕ ስጉምቲ ምዃኑ ኔታንያሁ ነኢዱ። ዝበዝሓ ሃገራት ዓለም ኣብ ክንዲ ኣብታ ኣሰሓሓቢት ከተማ ኢየሩሳሌም ኤምባሲታተን ኣብ ቴል ኣቪቭ እየን ዝኸፍታ። ፕረዚደንት ኣሜሪካ ዶናልድ ትራምፕ ንእስራኤል ዘለዎ ደገፍ ንምግላጽ ኣብ 2018 ነቲ ኣብ ቴል ኣቪቭ ዝነበረ ኤምባሲ ናብ ኢየሩሳሌም ምጉዓዙ ካብ ደገፍቲ ፊልስጤም ዝኾኑ ወገናት ዓብዪ ተቃውሞ ገጢምዎ ነይሩ። እዚ ከም ዘሎ ኮይኑ፣ ኣብ ጉዳይ ኢትዮጵያን ሱዳንን ተጋራጫዊ መርገጺ ዝሓዛ ግብጽን ዩናይትድ ዓረብ ኢማራትን ሓበራዊ ዘተ ምክያደን ኣዘራራቢ ኮይኑ ኣሎ። ግብጽን ሕቡራት ኢማራት ዓረብን ኣብ ጉዳይ ኢትዮጵያን ሱዳንን ዲፕሎማስያዊ ፍልልያት እኳ እንተሃለወን፣ ዓሚቕ ሱር ዝሰደደ ስትራቴጂካዊ ሽርክነተን ኣሐዲሰን። ፕረዚደንት ግብጺ ዓብደል ፋታሕ ኣልሲስን ፕረዚደንት ሕቡራት ኢማራት ዓረብ ሸኽ መሓመድ ቢን ዛይድ ኣል ናህያን ኣብ ቀረባ እዋን ምስ ኢራን ዝካየድ ዘሎ ኲናት ንምቁራጽን መጻብቦ ሆርሙዝ ንምኽፋትን ዝተገብረ ስምምዕ ብሓጎስ ብምቕባል፣ ኣብ መንጎ ሃገራት ዓረብ ጥቡቕ ምትእስሳር ብምህላው፣ ዞባዊ ጸጥታን ረብሓታትን ኣብ ቅልጡፍ ዝቕየር ጂኦፖለቲካዊ ሃዋህው ቃልዓት እዮም። እዚ ዝተገለጸ ሸኽ መሓመድ ቢን ዛይድ ብ8 ሰነ 2018 ናብ ካይሮ ኣብ ዘካየድዎ ዑደት፣ ክልቲኦም መራሕቲ ኣብ ዞባዊ ምዕባለታትን ስትራቴጂካዊ ምትሕግጋዝን ዘተኮረ ክልተኣዊ ዝርርብ ኣካይዶም። ቤት ጽሕፈት ፕረዚደንትነት ግብጺ ኣብ ዘውጽኦ መግለጺ፣ እቶም መራሕቲ ኣብ ቀረባ እዋን ምስ ኢራን ዝተገበረ ኲናት ንምቁራጽን መጻብቦ ሆርሙዝ ንምኽፋትን ዝተወደአ ስምምዕ ብሓጎስ ከም ዝተቐበልዎ ወሲኹ ሓቢሩ ኣሎ። መጻኢ ድሕነትን ረብሓን ሃገራት ዓረብ ንምሕላው ምውህሃድ መርገጺታት ዓረብ የድሊ ክብሉ እውን ተስማዕሚዖም ኣለዉ። ፕረዚደንት ኣልሲሲ፣ ግብጺ ንምርግጋዕን ሉዓላውነትን ሕቡራት ኢማራት ዓረብ ዘይንቕነቕ ደገፍ ከም ዘለዋ ደጊሙ ኣረጋጊጹ። ድሕነት ኢማራትን ሃገራት ወሽመጥ ዓረብን ኣካል ሃገራዊ ድሕነት ግብጺ ምዃኑ እውን ኣስሚሩ ኣሎ። ሸኽ መሓመድ ኣብ ግብጺ ካብ ዝሃቦ መግለጺ፣ ነቲ ኣብ መንጎ ክልቲአን ሃገራት ዘሎ ፍሉይ ዝምድና ብምንኣድ፣ ምስ ኣልሲሲ ኣብ ክልተኣዊ ጉዳያትን ዞባዊ ምዕባለታትን ቀጻሊ ምምኽኻር ክገብር ዘለዎ ተወፋይነት ገሊጹ። እዚ ናይ ክልቲኦም መራሕቲ ፊት ንፊት ርክብ፣ ፕረዚዳንት ግብጺ ኣብ ኢማራት ዓረብ ዓስኪሮም ናብ ዝርከቡ ሓይልታት ግብጺ ሓበራዊ ዑደት ድሕሪ ምክያዱ ዝተኻየደ ኮይኑ፣ እዚ ድማ ኣብ መንጎ ክልቲአን ሃገራት እናዓበየ ዝኸይድ ዘሎ ወተሃደራውን ጸጥታውን ምትሕብባር ዘጉልህ እዩ። ፕረዚደንት ኣልሲሲ፣ ግብጺ ምስ ኢማራት ዓረብ ዘለዋ ሽርክነት ኣስሚሩሉ ኣሎ። ኣብ መሬት ኢማራት ዒላማ ዝተገበረ መጥቃዕቲ ብምኹናን፣ ንዞባዊ ምርግጋእን ኣህጉራዊ ጸጥታን ሓደጋ እዩ ኢሎም። ይኹን እምበር፣ እቲ እናዓበየ ዝኸይድ ዘሎ ሽርክነት ግብጽን ኢማራትን ኣብ ብርክት ዝበሉ ዞባዊ ጉዳያት፣ ብፍላይ ድማ ኣብ ሱዳን ዝካየድ ዘሎ ኲናት ሕድሕድ ርኡይ ፍልልያት ኣብ ዘለሉ ምዃኑ እዩ ኣዘራራቢ ኮይኑ ዘሎ። ግብጺ ነቲ ብጀነራል ዓብደል ፋታሕ ኣልቡርሃን ዝምራሕ ዕጡቕ ሓይሊ ሱዳን ብቐጻሊ ትድግፎ ኣላ። ሓለዋ ትካላት መንግስቲ ሱዳን ከም ቀንዲ ሃገራዊ ድሕነት ትጠቅስ። ብኻልእ ወገን፣ ኢማራት ዓረብ ንሓይልታት ቅልጡፍ ደገፍ RSF ትድግፍ እያ እኳ እንተተባህለት፣ ነዚ ግን ብተደጋጋሚ ክትነጽጎ ጸኒሓ እያ። ብተወሳኺ፣ ኣብ መንጎ ግብጽን ኢማራትን ዘሎ ስትራቴጂካዊ ዝምድና ምስ ኢትዮጵያን ምስ ሰፊሕ ቀርኒ ኣፍሪካን ዝተኣሳሰር ካልእ ጂኦፖለቲካዊ ሸነኽ ኣለዎ። ኪዳን ዕጡቓት ሓይልታትን መጥቃዕቲ ሰብ ኣልቦ ነፈርቲ ፌደራል ኣብ ትግራይን ሓድሽ ኲናት ከልዕል ከም ዝኽእል መጠንቀቕታ ኣቕሪቦም። ኣብዚ ቀረባ እዋን ኣብ ትግራይ ዝተፈጸመ መጥቃዕቲ ሰብ ኣልቦ ነፈርቲ ጽምዶ ዝተባህለ ሓድሽ ፖለቲካውን ወታደራውን ምሕዝነት ምዃም ነቲ ክልል ናብ ሓድሽ ዑደት ኲናት ከእትዎ ከም ዝኽእል ገዲም ፖለቲከኛ ኣይተ ገብሩ ኣስራት ተጠንቂቖም። ኣይተ ገብሩ፣ ህወሓትን መንግስቲ ኤርትራን ሚስጥራዊ ምሕዝነት ብምኽሳስ ኣብ ዝኾነ ውሽጣዊ ግጭት ምስ ባዕዳዊ ሓይሊ ምውህሃድ ዓብዪ ጥልመትን ገበንን እዩ ክብል ገሊጾም። ነበር ፕሬዚደንት ትግራይን መስራቲ ሰልፊ ዓረና ትግራይ ንሉዓላውነትን ዲሞክራስን ከምኡውን ፍሉጥ ፖለቲከኛ ኣይተ ገብሩ ኣስራት ነዚ መግለጺ ምስ ጋዜጣ ሪፖርተር ኣብ ዝገበሮ ሰፊሕ ቃለ መሕተት እዩ ገሊጹ ዘሎ። ኣብ ዝሓለፈ ሰሙን ኣብ ከባቢ ሸራሮ ዝተፈጸመ መጥቃዕቲ ሰብ ኣልቦ ነፈርቲ ፌደራል ኣመልኪቱ ምልከቱ ዝሃበ ኣይተ ገብሩ፣ እቲ መጥቃዕቲ ኣብ ልዕሊ ኣርማ 13 ዝተባህለ ዕጡቓት ሓይሊ ከም ዝተፈጸመ ካብ ዝተፈላለዩ ምንጭታት ከም ዘረጋገጸ ገሊጾም። እዚ ሰራዊት ናብ ደቡብ ሱዳን ገጹ ክኸይድ ኣብ ዝፈተነሉ እዋን ዝተፈጸመ መጥቃዕቲ፣ ከምቲ ህወሓት ባዕሉ ብግልጺ ኣሚኑሉ ዘሎ፣ ኣብቲ ዞባ ሓድሽ ኲናት ከበግስ ዝኽእል ዓብዪ ናይ መጠንቀቕታ ምልክት ምዃኑ ኣብሪሆም። እዚ ከምዚ ኢሉ እንከሎ፣ ኣይተ ገብሩ ነቲ ንህወሓትን ሻዕብያን ካልኦት ዕጡቓት ጉጅለታትን ኣብ ሓደ ኣራኺቡ ጽምዶ ዝተባህለ ሓድሽ ምጉጅጃል ብትሪ ነቒፎም። ዕላማን ሽቶን ናይዚ ኪዳን ኣብ ብዙሓት ዓብዪ ጥርጣረን ስግኣትን ከም ዝፈጠረ ዝገለጸ እቲ ገዲም ፖለቲከኛ፣ ኣብ መንጎ ትግራይን ፌደራል መንግስትን ዘሎ ዓይነት ውሽጣዊ ጎንጽን ፖለቲካዊ ኣፈላላይን ብዘየገድስ፣ ሉዓላውነት ሃገር ንባዕዳዊ ሓይልታት ኣሕሊፍካ ምሃብ ቅቡል ዘይኮነ ታሪኻዊ ጌጋ ምዃኑ ኣስሚሩ ኣሎ። ይኹን እምበር፣ እቲ ብዕድመ ፌደራል መንግስቲ ብሰራዊት ኤርትራ ኣብ ትግራይ ዝተገበረ ወራር ዝምልከት ዘለዎ ቅዋም ግን ኣየነጸረን እቲ ፖለቲከኛ። ኣይተ ገብሩ ኣስራት ወሲኹ፣ ፕረዚደንት ኤርትራ ኢሳያስ ኣፈወርቂ ኣብዚ ቀረባ እዋን ናብ ካይሮ ግብጺ ዘካየዶ ዑደት ምስዚ ዞባዊ ወጥሪ ዝተኣሳሰር ምዃኑ ሓቢሮም። እዚ ዲፕሎማስያዊ ስጉምቲ ፕረዚደንት ኣብ ረብሓ ኢትዮጵያን ጂኦፖለቲካ ዞባ ቀይሕ ባሕርን ክህልዎ ዝኽእል ወታደራዊ ጽልዋ ብዝርዝር ኣብሪሁ ኣሎ። ከምቲ ወኪል ጋዜጣ ሪፖርተር ዘመልከተቶ፣ እቲ ጉዳይ ኣብቲ ዞባ ሓድሽ ናይ ሓይሊ ኣሰላልፋ ይፈጥር ስለ ዘሎ ኣቓልቦ ብዙሓት ስሒቡ ይርከብ። ልኡኻት መንግስቲ ኣሜሪካ ንጉዕዞ ፍሉይ ልኡኽ ሕብረት ኣፍሪካ ኣብ ቀርኒ ኣፍሪካ ስዒቡ ናብ መቐለ ከም ዝኣትዋ ተረጋጊጾም። ኣብ ኣዲስ ኣበባ ዝርከብ ላዕለዋይ ልኡኽ ኤምባሲ ኣሜሪካ ኣብ ዝመጽእ ሰሙን ናብ ከተማ መቐለ ክጓዓዝ ትጽቢት ከም ዘሎ ንጉዳዩ ቀረባ ካብ ዝኾኑ ምንጭታት ዝተረኸበ ሓበሬታ ሓቢሮም። ህወሓት ኣብዚ ቀረባ እዋን እቲ ስምምዕ ብወገን ኣዲስ ኣበባ ሙሉእ ብሙሉእ ብምጥሓሱ ንግዝያዊ ምምሕዳር ብምፍራስ ንሱ ዝመርሖ ክልላዊ መንግስቲ ከም ዝመስረተ ኣፍሊጡ እዩ። ብወገን ፌደራላዊ መንግስቲ እውን ህወሓት ንትሕዝቶ እቲ ስምምዕ ይኹን ምስ ኤርትራ ብዝገብሮ ዘሎ ጽምዶ ነቲ ውዕል ከም ዘፍረሶ ዝቐርብ ክስታት ክስማዕ ጸኒሑ እዩ። በቲ እናኸረረ ዝመጽእ ዘሎ ወጥሪ ክልቲኦም ወገናት ዝተሻቐለ ሕብረት ኣፍሪካ ነቲ ስምምዕ ንክፍረም ወሳኒ ተራ ንዝነበሮ ፍሉይ ወኪሉ ናብ ትግራይ ሰዲድዎ ነይሩ። ፕረዚደንት ናይጄርያ ነበር ኦሉሴጉን ኦባሳንጆ ዝመርሖ ልኡኽ ብ11 ሰነ ናብ መቐለ ብምኻድ ምስ መራሕቲ ህወሓት ተዘራሪቡ። ዕላማ እዚ ምብጻሕ ነገራት ካብዚ ኣብዚ እዋን በጺሖምሉ ዘለዉ ደረጃ ከይገዱ ንምግባር እዩ ብምባል እቲ ነዛ ሃገር ንምነዮ ሰላም፣ ምርግጋዕን ጸጥታን ክህሉ፣ ቁጠባዊ ምዕባለ እውን ንክቕጽል መስርሕ ምርድዳእ ብኸመይ ክንጅምሮ ንኽእል ዝብል እዩ እቲ ዕላማ ክብል ንማዕኸናት ዜና እታ ክልል ተዛሪቡ ነይሩ። ህወሓት ቅድሚ ሓደ ሰሙን ሰራዊት ፌደራል ንትግራይ ናብ ዳግማይ ዕጽዋ ንምእታው ይንቀሳቐስ ከም ዘሎ ከሲሱ ምንባሩ ይዝከር። ሃገራዊ ሰራዊት ምክልኻል ኣብ ከባቢ ዶባት ትግራይ ዘካይዶ ዘሎ መጠነ ሰፊሕ ምውድዳብ ነቲ ጸበባ የጋድዶ ኣሎ ዝብል መግለጺ መቐለ ንጹር መርትዖታት ይኹን ዝርዝር ሓበሬታ ኣይሃበን። ሓይልታት ምክልኻል እታ ሃገር ኣብ ጎረባብቲ ክልላት ኣምሓራን ዓፋርን ካብ ቀደም ኣትሒዞም ከም ዝጸንሑ ይፍለጥ እዮም። ብፍላይ ኣብ ክልል ኣምሓራ ዝርከብ ሰራዊት ኢትዮጵያ ኣንጻር ዕጡቓት ፋኖ ክዋጋእ ዝጸንሐ እዮም። ኣብ መንጎ ኣዲስ ኣበባን መቐለን ተፈጢሩ ዘሎ ወጥሪ ናብ ዘየድሊ ረጽምን ግጭትን ከየምርሕ ስግኣት ፈጢሩ ጸኒሑ እዩ። እቲ ዝፍጠር ግጭት ንኤርትራ እውን ምሕዋሱ ስለ ዘይተርፎ ነቲ ሻቕሎት ኣዕብይዎ ይርከብ። ሎሚ ድማ ብመሰረት ካብ ኣዲስ ኣበባ ዝተረኸበ ሓበሬታ ኣብ ኣዲስ ኣበባ ዝርከብ ላዕለዋይ ልኡኽ ኤምባሲ ኣሜሪካ ኣብ ዝመጽእ ሰሙን ናብ ከተማ መቐለ ክጓዓዝ ትጽቢት ከም ዘሎ ዝሓበረ ኮይኑ፣ ብዛዕባ ቀንዲ ዕላማ እቲ ዑደት ይኹን ብዛዕባ መንነት ኣባላት እቲ ልኡኽ ክሳብ ሕዚ ብወግዒ ዝተሓበረ ነገር የለን። ይኹን እምበር ኣብ መቐለ ምስ መራሕቲ ህወሓት ክራኸቡ ከም ዝኽእሉ ይግመት ኣሎ። እዚ ተወጢኑ ዘሎ ዑደት ኣብ ክልል ትግራይ ፖለቲካዊ ውጥረት ኣብ ዝገደደሉ፣ ከምኡ'ውን ነቲ ናይ ፕሪቶርያ ስምምዕ ሰላም ንምድጋፍን ኣብ መንጎ መዳርግቲ ኣካላት ትግራይ ዘተ ንምትብባዕን ዝዓለሙ ዲፕሎማስያዊ ጻዕርታት ኣብ ዝካየድሉ ዘለዉ እዋን እዩ ዝመጽእ ዘሎ። ኣሜሪካ ሓዊስካ ኣህጉራውያን ተዋሳእቲ ኣብ ክልል ትግራይ ኣብ ዝረኣዩ ዘለዉ እዋናዊ ምዕባለታት፣ ብፍላይ ድማ እናሰፍሐ ይኸይድ ኣሎ ኣብ ዝበሃል ዘሎ ፖለቲካዊ ፍልልያት፣ ኣብ ትግባረ ስምምዕ ሰላም ዘለዉ ምስሕሓባት፣ ከምኡ'ውን ኣብ ቀረብ ሰብኣዊ ሓገዝን ብሓፈሻ ኣብ ምምሕዳራዊ ጉዳያትን ዘለዎም ስክፍታታት ክገልጹ ከም ዝጸንሑ ይዝከር እዩ። ዩናይትድ ስቴትስ ኣብቲ ናይ 2 ዓመት ውግእ ትግራይ ንምብቃዕ ቁልፊ ዲፕሎማስያዊ ተራ ዝተጻወተት ክትከውን እንከላ፣ እቲ ናይ ፕሪቶርያ ስምምዕ ሙሉእ ብሙሉእ ክትግበር፣ ኣብ እዋን ውግእ ንዝተፈጸሙ በደላት ተሓታትነት ክሰፍን፣ ከምኡ'ውን ኣብ ትግራይ መሰረታዊ ኣገልግሎታት ሙሉእ ብሙሉእ ክምለሱ ብተደጋጋሚ መግለጽታት ከተውጽእ ጸኒሓ እያ። እዚ ኣብ ዝመጽእ ሰሙን ክካየድ እዩ ተባሂሉ ዘሎ ዑደት ልኡኽ ኤምባሲ ኣሜሪካ፣ ዋሽንግተን ኣብቲ ኣብ ክልል ትግራይ እናተቐየረ ዝኸይድ ዘሎ ፖለቲካዊ ሃዋህው ዘለዋ መርገጺ ዘመልክት ክኸውን ስለ ዝኽእል፣ ብብዙሓት ዓብዪ ቆላሕታ ስሒቡ ኣሎ። ስርዓት ብልጽግና ኣብ ትግራይ ኣብ ግድብ ሃይድሮ ኤሌክትሪክ ተከዘ ሓድሽ መጥቃዕቲ ነፈርቲ ንምክያድ ዝወሰኖ ውሳነ ብዝምልከት ሓድሽ ሓበሬታ ወጺኡ። እዚ ዜና ዝስማዕ ዘሎ ሓይሊ ኣየር ኢትዮጵያ ኣብ ልዕሊ ጽምዶ ዝፈጠሩ ሓይልታት መጥቃዕቲ ነፈርቲ ከም ዝፍጽም ድሕሪ ምሕናዩ እዩ። እዚ ከም ዘሎ ኮይኑ፣ ውግእ ሰልቺና እዩ፣ ኣብ ትግራይ ውግእ ከይውላዕ ክብል ኡጋንዳዊ ጀነራል ኣፍሊጡ። ነዚ ድማ ኣብ ክልል ትግራይ መዓስከራት ታዕሊም ፋኖ ተኸፊቶምን ኣብ ግድብ ተከዘ ልዑል ናይ ጸጥታ ስግኣት ፈጢሮምን ዝብል ሽፋን ክህቦ ይዳሎ ከም ዘሎ ምንጭታት ኣመላኺቶም። ኣብ ትግራይ ተደጋጋሚ መጥቃዕቲ ድሮን ክፍጽም ዝቐነየ ስርዓት ብልጽግና፣ ሕዚ ድማ ሓድሽ ንመጥቃዕቲ ምኽንያት ዝኾነ ፕሮፓጋንዳ ብበዓል መዚ ፌደራል መንግስቲ ኣፍልጦ ዝተዋሃቦ ሆርን ኒውስ ሃብ ዝተባህለ ድሕረ ገጽ ሒዝዎ ኣብ ዝወጽእ ሓበሬታ፣ ቅድሚ ሕዚ ኣብ ክልል ትግራይ ብወታደራውን ፖለቲካውን ድጋፍ ዝረኸበ ዕጡቕ ጉጅለ ፋኖ ኣብዚ ሕዚ እዋን ብደገፍ ህወሓት ኣብ ዝተፈላለዩ ከባቢታት እቲ ክልል መዓስከራት ታዕሊም እናዳለወ እንትኸውን፣ ኣብዚ ሕዚ እዋን ድማ ብወሰና ወሰን ትግራይ ኣብ ምንቅስቓስ ይርከብ ክብል ዝዘርግሐ ኮይኑ፣ እዚ ድማ ኮነ ተባሂሉ ትግራይ ግዳይ መጥቃዕቲ ነፈርቲ ንምግባር ዝዓለመ ሓድሽ ውጥን ምዃኑ ተገሊጹ። እቲ ካብ ወገን ሚድያታት ፌደራል መንግስቲ ዝንዛሕ ዘሎ ብድሕሪቱ ሓደገኛ ሕቡእ ኣጀንዳ ዝሓዘ ወፍሪ፣ ኣብዚ እዋን ፋኖ ኣብ ከባቢታት ተንቤን ከተማ ጭላ ኣብ ጥቓ ግድብ ተከዘ ይንቀሳቐስ ከም ዘሎን ኣብ ጥቓ ግድብ ሃይድሮ ኤሌክትሪክ ተከዘ ብኸምዚ ኣገባብ ምህላዎም እቶም ዕጡቓት ነቲ ግድብ ልዑል ጸጥታዊ ስግኣት ዘስዕብ እዩ ብማልየን ዝሕብራ ዘለዋ። ይኹን እምበር ፋኖ ኣብ ትግራይ ወታደራዊ ታዕሊም ከፊቱ ይንቀሳቐስ ኣሎ ዝብል ዜና ፍጹም ሓሶት ምዃኑ ንኣፎት ሚድያ መረጋገጺ ዝሃቡ ምንጭታት፣ እዚ ፕሮፓጋንዳ እዚ ድማ ፌደራል መንግስቲ መቐጸልታት ኣቐዲሙ ሰራዊት ምክልኻል ኢትዮጵያ ጽምዶ ዝበሃል ምንቅስቓስ ንሉዓላውነት ኢትዮጵያ ስግኣት እንተፈጢሩ ክወስዶ ብዛዕባ ዝኽእል ስጉምቲ ንዲፕሎማስያዊ ማሕበረሰብ ከም ዘፍለጠ ዝሓበሮ መግለጺ ዝመሳሰለን ግልጺ ውጥን መጥቃዕቲ ነፈርቲ ፌደራል ከም ዘሎ ዘረጋግጽን ምዃኑ የመልክት። እዚ ሓድሽ ውጥን መጥቃዕቲ ድሮን ዒላማታት ፋኖ ወቒዕና ዝብል ሽፋን ክወሃቦ ዝተሓሰበ ምዃኑ ዝገልጹ እቶም ምንጭታት፣ ኣብ ሰራዊት ምክልኻል ኢትዮጵያ ዳይሬክተር ወጻኢ ዝምድናታትን ወታደራዊ ምትሕብባርን ሜጀር ጀነራል ተሾመ ገመቹ፣ ነዚ ምንቅስቓስ ማለት እውን ጽምዶ ናብ ባይታ ከነውርዶ ኢና ኢሎም ምንቅስቓስ ንዘካየዱ ኣካላት ስጉምቲ ክንወስድ ኢና ክብል ኣጠንቂቑ ምንባሩ የዘኻኽሩ። ስለ ዝኾነ ድማ መንግስትን ሰራዊትን ትግራይ ነዚ ጉዳይ ብትኹረት ክርእይዎን ዘድሊ ጥንቃቐ ክገብሩን ሓበሬታ ዝተወከሱን ኣካላት የጠንቅቑ። እዚ ዜና እዚ ዝስማዕ ዘሎ ሓይሊ ኣየር ኢትዮጵያ ኣብ ልዕሊ ጽምዶ ዝፈጠሩ ሓይልታት መጥቃዕቲ ነፈርቲ ከም ዝፍጽም ድሕሪ ምሕናዩ እዩ። ሓይሊ ኣየር ኢትዮጵያ ሉዓላውነት ሃገር ዘየድፍር ዋልታ ሰማይ ክብል ሌተናል ጀነራል ይልማ መርዳሳ ኣፍሊጡ ኣሎ። ንሃገር ካብ ባዕዳዊ ወራርን ሽርሒ ባንዳታት ንዝከላኸል ዘበናዊ ቴክኖሎጂ ዝተዓጠቐን ዘይብዳህን ሓይሊ ኣየር ምህናጹ ብምግላጽ፣ ሓይሊ ኣየር ኢትዮጵያ ሉዓላውነት ሃገር ዘየድፍር ዋልታ ሰማይ ክብል ገሊጹ። ይኹን እምበር፣ ብጻውዒት መንግስቲ ኢትዮጵያ ናብ መሬት ትግራይ ዝኣተወ ሰራዊት ኤርትራ ኣብ ሉዓላዊ መሬት ኢትዮጵያ ዝኾነ መሬት ትግራይ ምህላዉ ዝፍለጥ እዩ። ብቴክኖሎጂ ዝማዕበለ፣ ብስነ ልቦና ዝበረኸ፣ ንኽብሪ ሃገር መስዋእትነት ንምኽፋል ድልው ዝኾነን ጸላኢ ኣምሪሩ ዝጸልእን ጅግና ሰራዊት ምህናጹ እውን ተዛሪቡ። እቲ ሓይሊ ኣየር ናይ ውግእ ምድላው ፈላማይ ዕላማ ውግእ ብርሑቕ ምትራፍ እዩ። ይኹን እምበር፣ ጸላኢ ንኣማራጺ ሰላም ሸለል ብምባል ናብ ኲናት እንተኣትዩ፣ ሓይሊ ኣየርና ህልውና ጸላኢ ክሳብ መወዳእታ ዘብቅዕ ዘተኣማምን ወቓዒ ሓይሊ ምዃኑ ብተግባር ዘረጋግጽ እዩ ኢሉ። ፈላማይ ሓላፍነት መራሒ ሰራዊት ኣብ እዋን ሰላም ነቲ ሰራዊት ንኲናት ድልው ምግባር፣ ኲናት እንተጋጢሙ ድማ ዓወት ምሕፋስ ከም ዝኾነ ሓቢሩ። ሃገር እትጸንዕ ብዘበናውነት ዝተወደበ፣ ዝሰልጠነ፣ ዝተዓጠቐን ብቑዕ ብዝኾነ ጅግና ሰራዊት ከም ዝኾነ ዝገለጸ እቲ ጀነራል፣ ዘላቒ ህንጸት ትካል እቲ ሓይሊ ኣየር ብሽግግር ቴክኖሎጂ፣ ብዲጂታል ኣሰራርሓታት ስልጠና ከምኡውን ብዘበናዊ ቴክኖሎጂ ኣቪዬሽንን ዕጥቅታት ኣጽዋርን ዝተዓጀበ ምዃኑ ነቲ ትካል ዘይብዳህን ዘተኣማምንን ሓይሊ ከም ዝገብሮ ምግላጹ ተሓቢሩ። እዚ ሓይሊ ኣየር እዚ ካብ እዋን ኲናት ትግራይ ጀሚሩ ኣብ ልዕሊ ሰላማውያን ሰባት ከቢድ ጨፍጫፍ ብምፍጻም ሽሙ ዝለዓል ኮይኑ፣ ሕዚ ድማ ኢትዮጵያ ምስ ትግራይን ኤርትራን ናብ ኩነተ ኲናት ኣብ ዝኣተወትሉ ወቕቲ ኣብ ሙሉእ ምድላው ኣለና ክብል ሌተናል ጀነራል ይልማ መርዳሳ ምግላጹ ትኹረት ስሒቡ ኣሎ። እዚ ከም ዘሎ ኮይኑ፣ ውግእ ሰልችዩና እዩ፣ ኣብ ትግራይ ውግእ ከይውላዕ ክብል ኡጋንዳዊ ጀነራል ኣፍሊጡ። ኣዘራረብቲ ጽሑፋት ብምጽሓፍን ብምዝራብን ዝፍለጥ ኣዛዚ ሓይሊ ምክልኻል ኡጋንዳ ጀነራል ሙሆዚ ካይነሩጋባ ኣብ ትግራይ ዳግማይ ሓድሽ ውግእ ከይውላዕ ጻውዒት ኣቕሪቡ። ትማሊ 9 ሰነ 2018 ዓመተ ምህረት ኣማስዩ ኣብ ማሕበራዊ ገጾም ኤክስ ጽሑፉ ዘመሓላለፈ ጀነራል ሙሆዚ፣ ኣብ ትግራይ ዝርከቡ ኩሎም ወገናት ካብ ሓድሽ ጎንጺ ክዕቀቡ ብጽኑዕ ተማሕጺኑ። እቲ ጀነራል ንህዝቢ ትግራይን ኣብቲ ክልል ንዘለዉ ኣካላትን ዘለዎ ዓሚቕ ፍቕሪ ብምግላጽ፣ እንተኾነ ግን ውግእ ሰልችዩና እዩ ብምባል ካልእ ኲናት ከይለዓል ዘለዎ ስግኣትን ትምኒትን ገሊጹ። ሙሆዚ ኣብዚ እዋን እዚ ሓወይ ንዝበሎ ናይ ኢትዮጵያ ቀዳማይ ሚኒስተር ኣብይ ኣሕመድ መንግስቱን ሙሉእ ብሙሉእ ከም ዝድግፍ እውን ብወግዒ ኣፍሊጡ እዩ። ክቡራትን ክቡራንን ቤተሰብ ኣፎት ሚድያ፣ ነዚ ሰዓት እዚ ዘዋደድናልኩም ሓፀርቲ እዋናዊ ሓበሬታታት ኣቕሪብና ከም ቤትና ስለትከታተሉና ነመስግን። ላይክ፣ ሼር፣ ሰብስክራይብ ምግባር ቤተሰብ ኣፎት ሚድያ ኩኑ። ሰሰናዩ።